ናይ መጀመርያ ፍቕሪ ዝሓዘኪ ኣብ ክንደይ ክላስ ነይሩ? እዚኣ ሕጂ ማለት ኣጊደ ክነግረኩም፣ ኩላኹም ሓደ ኢኹም ትብፅሑኒ። በብውልቅና የዕሊልና ኢና። እዎ። ኣነ ዝሓሰቦ ሰብ ተረከብ በለ ካልእ ከማን ክውስኸሉ ትኽክል ክነግሮም ኣለኹ። እንድሕር ሓሲኹም ኣስማት ክፅውዓ። ሕራይ። ሽሞም ከማን ክፅውዓልኩም፣ ሽሞም ግን ኣይበልኩኹም። እዚኣ ራእያ ገለ ትብለና። ኣነ ፈልጠክ እንዲ ሕጂ። ተዘክራ ኢለ ረሳዕቶም ከይትኸውን። ተዛረቢ ኣብ ክንዚ ዓመተ ምህረት ከምዝን ከምዝን ነይሩ፣ ከምዚ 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 ገይረ ኣብ ቀዳማይ ክፍሊ ነይሩ፣ ምስ መሓዝተይ ከምዚ ገይረ ክትገልፀለይ ኣይኮነን። ተረከብ በለ ወዲ ስታይ ዕዳ ብለ ኢሎም እዮም ሊኦኾም እዮም። በዚኣ ነጥቢ ጥዑይ ጌርካ ሓዘለይ ዳኒ። እሺ። ናይ ዊንታ መኮንን ናይ መጀመርያ ኣፍቃሪኣን ክራሻን ዝነበረን ከመይ ከም ዝነበረን ክንሰምዕ ኢና። ዊንቱ? ኣርቲስት ነይሩ መሳርሕተይ ገለ፣ ደሓር ኣብቲ ዝወዳእናሉ ከዓ ወዲ ጉጅለ ነይሩ። ምስቲ ትብልኒ ዘለኺ ሕጂ ክንደይ ዓመት ከድኩም? ምስ ፍቕሪ ዝተሰማዓኪ ደሓር ወዲ ጉጅለ ክኾን? ክንደይ ኢና ከድና? ኣሃ፣ ኣብዚ እቲ ማራ በቃ እቲ ፍቕሪ ዝበሃል ገለ ትርጉሙ ዝፈለጥክዎ ምስኡ እዩ ነይሩ። ኣማኑኤል ተኽለ። መርሓባ። ከመይ ከ? ታርቃ ተታሒዝክኒ። ብእውነት በሊ። ኤማ፣ መዓስ፣ መዓስ? ከማኻ ኣነ ጽናሕ በል፣ ከይተሓበ። ከማኻ ገይሩ ኣብ ፍቕሪ ዝወድቕ ሰብ ርኢ ይፈልጥኒ ኣነ። ኣብታ ጀምዓና ሙሉእ እስኻን፣ ሕጂ እንደ ሽሙ ክጠቕሶ ሓደ ካልኣይካ ነይሩ። እዚኦም ክልተ ሰባት ኣብ ፍቕሮም ኢሎም ኣብዚኣ መፍቀሪ ደድረኣይዋ ደፍቅሩ ነበሩ። ካብኦም ኢኻ ነርካ። ኣነ መጀመርታ ደፍቀርኩሉ 2015 ብሓንሳብ ናብ ውትህድርና ኣቲና። ቅድሚኡ። ታዕሊም ኣቲና። ቅድሚኡ ነይሩ እንድዩ። ቁሩብ የዘክረኩም። ብዙሕ ጌርና፣ ብዙሕ ማስ ቤልና ነርና። ዳንኤል መለስ። ዳንኤል፣ ኣይ፣ ነባንዳ። ኣጆኻ፣ ኣጆኻ፣ ኣጆኻ። ዘይክእል ሰብ። ዳንኤል፣ ጽቡቅ ጌርካ ተዘይገሊጽካያ ገለ፣ እንተኾነ ብዙሕ ዝፈልጠካ ኣለዎ ጉዳያት ገለ። መጀመርታ ኣበየናይ ግዜ ክፍሊ እዩ? ተማሂረ ደይ ተማሂረ ትፈልጥ ዲኻ? ኣጸቢቐ፣ ኣጸቢቐ፣ ኣጸቢቐ። ኣነ ንእሽተይ ትንክፍ ተቢልካኒ ክዝርዘር እየ ዝሓወይ። እንታይ ደይ ተንክፍ ኣሎ ንሱ ደኣ? ተዘርዝዘር ባዕልኻ እምበር፣ ብፍላይ ናይታ ከደረይቲ ጽልም ኢላ። ስምዓን፣ እዚኣ እታ ማእኸል ከተማ ጆን ዝጸሓፈላ ድያ ካልእ? እሳ እታ ውሳኔ ፍቕሪ ትብል ደርፊ ተሰርሐትላ። ክፈስስ ዝኽእል ኣርባዕተ ነገራት ጥቀስ። ካብ ግዜኻ። ኣበይ? ኣብ ሓዳር። ኣብ ሓዳር። ሰብኣይ፣ ኣደይ ማርያም። ኣብዛ ኣጋጣሚ የላን እምበር ክትከውን ትኽእል እያ። ሰብኣይ። ውይ። ኣብ ውላድ። ፈተና። ኣብ ፈተና የላን። ሕጂ ረኺብኩሞ ኣብ ውላድ በሉ። ኣብ ሓዳር ረኺብኩሞ። ንስኻ፣ ንስኻ ኢልና። ኣብ ትምህርቲ ማለት ኣብ ናይ ትምህርቲ ኣብዚ የላን፣ ኣብዚ የላን። ካልእ፣ ካልእ፣ ንዓ ድመስል፣ ነዛ ድምፂ ከድመስል። ነዛ ሓዳር፣ ኣብ ውላድ፣ ኣብ ውላድ። ከመይ ወዲቕካ ንስኻ? ኣይኮነን። ኣብ ሳዋ ከም ናይ ሓይልታት መጸውዒ ዛጋ ዝዝተወሩ ኣስማት ጥቀስ። ኣብ ሳዋሲ ናይ ሓይልታት ሽም ነናተን ሽም ኣለወን። ይኸው 12 በጻሕኩም። እንታይ ናይ ሓይልታት? ኣብ ሳዋሲ ቀዳማይ ሓይሊ ምሽ ኣላ፣ እዋ። ብቀዳማይ ሓይሊ ይኮነትን ትፍለጥ ኣብ ሳዋ። እዋ። ናታ ሽም ኣለዋ፣ ናይታ ጋንታ። ናይታ ሓይሊ እቲኣ ሽም ኣለዋ። ሓሬና። ብራቮ፣ ከምኡ ማለት ኮሚታት እዩ። ግን ናይ ሳዋ ዳወዳት፣ ሕጂ ዝክሮ። ዳዋልድ። እዚ ናይ ሳዋ ናይ ምሁር። ናይ ሓይልታት ሽም ተበልኳስ፣ ናይ ኣወዳት፣ ናይ ኣዋልድ ትብል። ናይ ሓይልታት ሽም ማለት ከምዚ ምስ ብብዝሒ ናይዛ ዓለም ማዕረ ዝዕቀን ቁጽሪ ኣለኒ። ብዝሒስ ማዕረ እዚ ህዝቢ ዓለም እዩ። መንነተይ ሓደ ኣይኮነን። ብሕብሪ ፍለየ፣ ብቅርጺ ፍለየ፣ ብደረጃ ግን ዝተፈላለየ ኣማኢት ኣስማት ኣለኒ። ሰብ ኣብ መዓልቲ ተወሓደ 5 ሰዓታት ምሳይ የሕልፉ። ህጻናት ከኣ ልዕሊ ማንም ኣብሊጾም ይፈትዉ። ገለገሊኡ ንስራሕ ይጥቀመለይ፣ ገለገሊኡ ከኣ ንትምህርቲ ይጥቀመለይ፣ ገለገሊኡ ከኣ ኣለኒ መበሊ ጥራይ ይጥቀመለይ። ምሳይ ከይተራኸበ ዝውዕል ግን ፍጹም የለን። ቁጽሪ? ዳንኤል፣ ኣነ ክመርጽ ሕጂ። ኧረ መልሲ። ዝዓበየ ሻምፒየንስ ሊግ ዋንጫ ዝዓተራ ናይ ዓዲ እንግሊዝ ክለባት ጥቀስ። ናይ ዓዲ እንግሊዝ ክለባት። ንፈትን ዳና ጆ። ብራዚል። ብራዚል። ሰብኣይ፣ ሰብኣይ። ብራዚል፣ ኣብ ሻምፒየንስ ሊግ ብራዚል ካብተን ዋንጫ ዝዓተራ። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ብስእሊ ምስላ ገለጽ ናይ ማይም ኢና ክንጻወት። ማይም እኮ ኣይኮነን፣ ኣነ ስእሊ ከርእየኩም እየ፣ እታ ምስላ ትነግሩኒ። ዓሪ። ክልተ። ደያኑ ሓዙለይ። ደያኑ ሓዙለይ። ረኣየኩም ኣሎ ምሽ? ርግጸኛ ትኾን። ካሜራማናት ረኣይዎ፣ ንስኹም ረኣይዎ፣ ንስኹም ረኣይዎ። ሓደ፣ ክልተ፣ ሰለስተ። ረኣዩ። ንዓኻ ይምልከተካኒ። ሓዝ። ንኺድ፣ ካብ ሓደ ክሳብ 12። እዛስ ሓቂ ክዛረብ ጉድያ። ቁጽሪ 10። 10። እንታይ ድዮም ኢሎም? ጥዕና ኣለኩም፣ ንሶም 10 ኢሎም 10 ትብሉ? ሸሞንተ፣ እሺ። ኣይትድሃለና እባ። ብኻልእ ግዜ እኮ 10 ትብሉ ኣለኻ። ሸሞንተ። ድፈሮም ኣጊር። ኣብ ኣርባዕቲኦም፣ ኣብ ኣርባዕቲኦም ኣብ ኢዱ ሰዓት ዝኣሰረ መን እዩ ወይ መን እያ? ማይ ምስ ወዲእካ ምስ ወሓጥካ ይድበካ ባዕለይ። ኣይተስተማቕሮ፣ ወዳእዮ። ካልኣይ ግዜ ክትበልዖ ኣይትኽእልን ኢኻ። ዋ፣ ደሓን ንዕኡ ምልከት ግደፎ፣ በላልዑ። ኣታ በዚ ዘሎ ሰብ ተሳቒሙ ኣይትረኺብናኩም ዶ? እውይ። ወሓጣ ይንጸባጸበካና ማዕርኹም ዶ? ደሓር። ኣረ፣ ክወሓጥ ኣለዎ። ኖ፣ ኖ፣ ይውሓጥ ቅድም። መሊስካ ባፍታ ኣፍካ ኣይትጽናሕ ብማረ። ኣክንዳ ክትሳቐ። ኣታ ቀይሩና ዝሓቱ ኣዱ። ኣታ ኣዲ። ያላ በላ። ዳንኤል። ኣታ ቀይሩና በጃ። በዓልቲ ውዕለት ክኸውን ይመስለኒ። ቀላል እያ፣ ማራ ቀላል። በላ። እዊ፣ ኣነ ከይቀጻዕክዎ ዝወዲ ይወጽእኒ። ሕቶ ቀይርለይ። ዋይ። ፈሊጢ፣ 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 ዳኒተይ፣ ፈሊጢ። ብሓቂ ኣብዚኣ ትኸውን? ኣብዚኣ ትኸውን ክርእየካ? ይነግራል። መን ድዩ ክምልሳ? እሳ። እሳ። ንስኻ ኣብኣ ኹን፣ እሳ ኣብኣ ትኹን። በጃኻ ንስኻ ኣብኣ ትኹን። ትኹን እሳ ደሓን ሕቶ ይቀየረሎም። ኖ፣ ኖ፣ ኣይቀየር። ዋ። ኮኺሳትኒ ኮይና እኮ እያ ኣነ። ከምዚ ተልኩም ኣነ ክሽርሸር እየ። ዋላ እታ ጥዒት እየ ዘይምልሳ። ንገሩኒ። ኧረ ተቐይራ። ኧረ እንካ፣ እንካ፣ ከይትዛረብ፣ ከይትዛረብ ሕጂ። ሓዝ፣ ሓዝ። ብኤፍሬም ካሕሳይ ወዲ ኸዳ ተደሪሳ ሃገራዊ ዓወት ካብ ዝረኸበት ሓጻር ፊልም ካብ መርዕድ ዝኾነ ዝተሰርሐ ስነ ጥበባዊ ስርሒት ሓንቲ ጥቀስ። ስምዕኒ፣ ስቕ በል፣ ስቕ በል። ኣደይ ማርያም ስቕ በል። ሓደ ሰብ። ብኤፍሬም ካሕሳይ ወዲ ኸዳ ተደሪሳ ሃገራዊ ዓወት ካብ ዝረኸበት ሓጻር ፊልም ከም መርዕድ ኮይኑ ዝሰርሕ ስነ ጥበባዊ ስም ናይታ ፊልም ጥቀስ። ብኤፍሬም ካሕሳይ ወዲ ኸዳ ተደሪሳ ሃገራዊ ዓወት ካብ ዝረኸበት። ስምዕኒ፣ እታ ሕቶ ስምዕያ። እታ ሕቶ ስምዕያ። ንዓ። እታ ሕቶ ስምዕኒ። ብኤፍሬም ካሕሳይ ወዲ ኸዳ ተደሪሳ ኣህጉራዊ ዓወት ካብ ዝረኸበት ሓጻር ፊልም ኣብታ ካስት መርዕድ ድብል ኮይኑ ዝሰርሕ ስነ ጥበባዊ። እቲ መርዕድ ስም ስነ ጥበባዊ እታ ፊልምን ጥቀስ። መርዓድ እንዲ፣ መርዓድ እንዲ ዳንኤላ። ዝብል ካስትን እታ ፊልምን ጥቀስ። ኣቲ ጆኽ ማረ።